منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الحمد لله رب العالمين، وصلى الله وسلم وبارك على عبده ورسوله الأمين وعلى آله وصحبه ومن تبعهم بإحسان إلى يوم الدين. أما بعد. ክቡራት ተዓዘብቲ፣ ብዛዕባ እቲ ናይ ድሩስ ረመዳን ክንዛረብ፣ ካብቲ ዝበለጸ ጠቕምታት ንጥቀመሉ ኣብዚ ወርሒ ረመዳን تعظيم الله سبحانه وتعالى፣ ክብረት ናይ ረቢ ምፍላጥ። ስለምንታይ ኣብ ረመዳን ጥራሕ ንፈልጥ ክብረት ናይ ረቢ? ኣብ ረመዳን ጥራሕ ኣይንፍለጥ ማለት ኣይኮነን። ላኪን ኣብቲ ረመዳን ከምቲ ቅድሚ ሕጂ ኣብቲ ዝሓለፈ መጃልስ ዝበልናዮ፣ ኩሉ ነገራት ኣብዚ ረመዳን እዚ ሸያጢን፣ መረደተ ሸያጢን ይሰልሰሉን፣ ያዕኒ ይእሰሩ። أبواب النار ትዕጸው፣ ከምቲ ኣብቲ أحاديث النبي صلى الله عليه وسلم ዝበለ፣ تغلق أبواب النيران፣ እቲ ሓዊ ጀሃነም ማዕጾታት ናታ ይዕጸው። ያዕኒ ረቢ ስብሓነሁ ወተዓላ ዝያዳ ተስፋ ይህበና ኣሎ ማለት እዩ። እቲ ሽዑኡሲ ኣብ ጀሃነም ዝኣቱ የለን ማለት ኣይኮነን። እንድሕር ደይጸውም ኮይኑ እንታይ ተጠቂሙ ማለት እዩ? እንድሕር እቲ ካፍር ኮይኑ ጠቕሚ የብሉን። እዚ ነቶም ሙእሚኒን ብሽራት ማለት እዩ። ስጋዕ ክንድዚ በጺሑ ኣሎ። እቲ أبواب النيران ይዕጾ ምእንታን ሓቦ ክንገብር፣ وأبواب الجنان ይኽፈት። ኩሉ እቲ ሸሞንተ ኣብዋብ ናይ ጀና ይኽፈት። ወፍሉይ ማዕጾ ኣለዎ ናይዚ ጾም እዚ፣ እሱ እንታይ ይበሃል? ባብ ረያን ይበሃል። ዳሕራይ እቲ ጼምካ ኮለኻሲ እቲ ስምዒት ናይ ሻህዋ፣ ናይ መስተ፣ ናይ ዝኾነ ነገራት ይጠፍእ፣ ኣው መራ ይድዕፍ ማለት እዩ፣ ይደክም። ስለዚ ሲ እቲ ሽዑኡ ሲ እቲ ናይ ማዕሪፈት ኣላህ ስብሓነ ወተዓላ፣ ዓዘማ ናይ ረብል ዓለሚን ንፈልጠሉ ማለት ኢና። ኣብቲ ዓዘማ ናይ ረብል ዓለሚን እንድሕር ፈሊጥካ፣ እንታይ የፍሪ ኣብ ልብና? መንገዲ እከይ ዝኾነ ክንገድፍ፣ ናብ መንገዲ ረቢ ክንምለስ። ካብቲ ተዕዚም ናይ ረብል ዓለሚን ስብሓነሁ ወተዓላ፣ ያዕኒ ብሰማይ ዲና ክንፈልጦ እቲ ናይ ኸልቂ ናቱ? ኣው ኣላህ ስብሓነሁ ወተዓላ እንታይ ይብለና? وفي أنفسكم أفلا تبصرون። ኣብታ ነፍስና ንርኣይ እሞኒ እንታይ ኢና? ከመይ ጌርና ንሰምዕ? ከመይ ጌርና ንርእይ? ከመይ ጌርና ንዛረብ? ከመይ ጌርና ኢድና ነንቀሳቕስ? ከመይ ጌርና ንበልዕ? ከመይ ጌርና ንድቅስ? እዚ ኩሉ ነገራት ብጀካ እንድሕር እስኻ ደቂቕ ኣድቂቕ ካብቲ ናይ ዕልሚ ናይዚ ናይ ነፍስና ናይ ሰውነትና እንድሕር ክንመሃር ደሊና እውን ክንርዳእ ደሊና ምቃም ናይ ረብና ክንፈልጥ ምእንታን ኣብቲ ናይ ዕልምታት ኣድቂቕካ እንድሕር ኣቢልካ ዓጀብ ኢኻ ትርኢ። ዓጀብ ኢኻ ንርኢ ኣብቲ እቲ ጀኒን እቲ ቆልዓ ከመይ ገይሩ ክለቕ። يخلق من نطفة፣ ካብ ኑጥፋ። ኑጥፋ እዛ ብስምዒት ትወፅእ ካብ ሰብኣይ ናብቲ ራሒም ናይ ሰበይቲ ዝኣቱ፣ ካብኣ እዩ ዝኽለቕ እቲ ቆልዓ። ثم እታ ኑጥፋ እንታይ ትኸውን? ዓለቃ፣ ከምቲ ረቢ ስብሓነሁ ወተዓላ ዝበሎ። ዓለቃ ከም ደም ዓይነት፣ ከምዚ ደም ዝተኣከበ፣ ከምኡ ትኸውን። ثم من علقة ثم من مضغة። ሙድጋ ከምዚ ማስቲካ ዝሓየኽካ ልክዕ ከምኣ ኸውን እቲ ቆልዓ። ثم من مضغة، ثم من مضغة، ثم من علقة، ثم من مضغة، ثم ረቢ ስብሓነ ወተዓላ የኽልቁሁ፣ ዓፅሚ የእትወሉ፣ ዓፅሚ ገብረሉ፣ ሽዑ ዓፅሚ ገይሩ፣ ፈከሰውነ ልዕዛመ ላሕማ፣ ሽዑ እቲ ዓፅሚ ብስጋ ገይሩ ሽፍኖ። ሽዑ ثم أنشأناه خلقا آخر فتبارك الله أحسن الخالقين. فتبارك الله أحسن الخالقين። እዚ ፍልይ ዝበለ እዚ ኣብቲ ነፍስና ጥራሕ ደሎ ክርኢ፣ ያኒ ኩሉ ሻዕ ክትሓስብ ኣለካ። ከዛሊክ ኣላህ ስብሓነ ወተዓላ እንታይ ይብል? إن في خلق السماوات والأرض واختلاف الليل والنهار لآيات لأولي الألباب. إن في خلق السماوات والأرض። ሰማይ መጀመርታ ነገር ንሪኦ ኣብ ሰማይ ፀሓይ። እዛ ፀሓይ ሲ ከመይ ገይሩ ረቢ ኸሊቕዋ? ክንደይ ክትብርትዕ እያ? ርኢኻ ሕጂ ሓንሳ እቲ ሃሩር መራ ክብርትዕ ከሎ ሙምኪን እስኻ ብምሕር ምብርታዕ ናይቲ ሃሩር እስኻ ትነድድ። ሙምኪን ሰብ ኣለዎ ገሊኡ ዝመውት። ወሳ ድማ መላይን ኪሎ ሜትራት ካባና ትርሕቕ። እዚ ካብቲ ተመክሮ ዝህበና عن عظمة الله سبحانه وتعالى፣ ክብረት ናይ ረቢ ስብሓነ ወተዓላ፣ ክቡር ረቢ ኣብ ምንታይ ሚቃም ናቱ ከም ዘይፈለጥናዮ፣ وما قدروا الله حق قدره፣ ኣይንፈልጦን ኢና፣ ኣይፈለጥናዮን፣ ኣይንፈልጦን ኢና ድማኒ። إن في خلق السماوات والأرض፣ ኣብቲ ሰማዋት ክንታይ ኣሎ ካልእ? ወርሒ። ድሕሪ ወርሒ ኸ? ከዋኽብቲ። እንድሕር ኣብ ምሸት ወፂእና እዚ ኩሉ ሰማይ ርኢና ቧዕ ይብል። ወላ እውን እታ ወርሒ እንድሕር ዓሪባ ኣላ፣ እንታይ ይኸውን? እቲ ከዋኽብቲ ዱንያ ደሎ ከምዚ ስኻ ለሻሾ ዝወላዕካ፣ ላኪን ርሑቕ ትሪኦ፣ ብርሃን ትርኢ። ኸልቅ መላይን ኣልመላይን በቲ ከዋኽብቲ። እዚ ከዋኽብቲ ክንዲ ምንታይ እዩ እቲ ምዕባዩ ተኢሎምኻ እቶም ኣህለል ማዕሪፋ ናይዚቶም ዝፈልጡ እንታይ ይብሉኻ? ሚኣት፣ ኣማኢት ዕፅፊ ናይዛ ምድሪ። እዛ ምድሪ ርኢኹማ ዝነኣሰት እያ ካብቲ ኣልመጅሙዓ ሸምስያ ድብልዋ፣ ካብቲ ከዋክብቲ ጥቓ ፀሓይ ዘለዋ ዝነኣሰት እያ እዛ ምድሪ እዚኣ። ፀሓይ ካብኣ ትዓቢ፣ ወርሒ፣ ዕጣርድ፣ እንታይ ዶ፣ ኩሉ እዚ ከዋክብቲ፣ ወቲ ንእሽተይ ርሑቕ ትሪኦ ዝዓበየን ዝዓበየን ዝዓበየን፣ ሊኣኑ ካባና ኣዝዩ ርሑቕ ስለ ዝኾነ ንእሽተይ ኮይኑ ይስምዓና። ዳሕራይ ከ ኣብ ምድሪ እንታይ ከም ዘሎ? ረቢ ስብሓነ ወተዓላ፣ እዚ ኣብ ምድሪ ዘሎ ከመይ ገይሩ ረቢ ስብሓነ ወተዓላ ቢሳጣ ገይርዋ? ኣስተኻኺልዋ ምእንታን ክንከደላ ክንክእል። ጎባጥ ምባጥ ኣይገበራን ምእንታን ገዛውትና ክንሰርሕ፣ ኣብ ምድሪ ክንቅመጥ፣ ክንድቅስ፣ ክንከይድ፣ ከነብል፣ ክንዘርእ። እንድሕር ኩሉ ጎቦታት ኮይኑ ዘይትቕመጠሉ፣ ኮፍ ክትብለሉ ከመይ ክንገብር ማለት ኢና? ዳሕራይ ድማ እንታይ ገይርላ? ውሑጃት ገይርላ። ካብዚ ውሑጅ ድማኒ ቆፅሊ ንዘርእ፣ ከምቲ ረቢ ስብሓነ ወተዓላ يسقى بماء واحد ونفضل بعضها على بعض في الأكل። እዚ ኩሉ ዘርኢ ትሪኦ ዘለኻ ብዝተፈላለየ ዓይነታት ፍሩታታት፣ መንደሪኒ፣ በናና፣ ኪዊ፣ እንታይ ዶ፣ ኣራንሺ፣ ኩሉ ዓይነታት ብምንታይ ነስትዮ? ብሓንቲ ዓይነት ማይ። ማይ ንገብረሉ፣ ይበቁል። እዚ ሽኮር ይኸውን፣ እዚ መፂፅ ይኸውን፣ እዚ መሪር ይኸውን፣ እዚ ብጣዕሚ ሽኮር፣ እዚ ድማ ብጣዕሚ ወከዛሊከ ኣላህ ስብሓነ ወተዓላ እዚ ካብቲ ቁድራ ናቱ እዩ። ሓደ ማይ ኢና ነስትዮ ዘለና። ከመይ ገይሩ ተፈላለዩ ኣብቲ ጣዕሚ ናቱ? ከመይ ገይሩ ይፈላለይ? ምሽ ሓደ ኢና፣ ሓደ የቢልዎ? ስለዚ እንታይ ኢሉ ረቢ ስብሓነ ወተዓላ? إن في خلق السماوات والأرض لآيات لأولي الألباب። እቶም ረቢ ስብሓነ ወተዓላ ዓቕሊ ዝሃቦም። ዓቕሊ ምንታይ ማለት እዩ? እስኻ ዓቕሊ ፈላጥ ኣይኮንካ። ላ፣ ዓቕሊ ንረብኻ ትፈልጥ፣ እዚ እቲ ዓቕሊ። እንድሕር ዓቕሊ ዓቢ ሒዝካ፣ ማሻ ኣላህ፣ ፕሮፌሰር ኮንካ፣ ዳሕራይ ከድካ ንብዕራይ ትሰግደላ፣ ወላ ንህበይ፣ ወላ እንታይ ትበሃል ተኾንካ፣ ወላ ንሓወልቲ ክትሰግድ፣ እንታይ ጠቕሚ እዚ ዓቕሊ ናህካ? ወላ ሓንቲ ብላሽ እዩ። لآيات لأولي الألباب الذين يذكرون الله። ሽዑ እንታይ እዩ ዝጠቕሚ? እዚ ኩሉ እዚ ናይ ዓظመት ኣላህ፣ ቁድረት ኣላህ ክትፈልጥ ከለኻ እንታይ ጥቕሚ ናቱ? ኣብ ምንታይ ይብጽሓካ? ናብ ዝክሪ ናብ ረቢ፣ ናብ ተዕዚም ናይ ረቢ፣ ናብ መግዛእቲ ንረቢ ስብሓነ ወተዓላ። ጠብዓን ንስኻ ዝክሪ ትገብርን ኢኻ ኢላ እምነት ክህልወካ ኣለዎ። لآيات لأولي الألباب الذين يذكرون الله قياما፣ ጠጠው ኢሎም ከለዉ፣ وقعودا፣ ኮፍ ኢሎም ከለዉ፣ وعلى جنوبهم ويتفكرون في خلق السماوات والأرض። ተመክሮ ይሓስቡ ብዛዕባ ሰማይን ምድርን ከመይ ገይራ ተኸሊቓ፣ መን እዩ ዝኸለቃ ስብሓነ ወተዓላ፣ ኣየናይ ቁድራ እዩ ዘለዎ፣ ኣየናይ ማዕሪፋ እዩ ዘለዎ። ረበና፣ ሽዑ ኸ እንታይ የብጽሖም እዚ? ኣብ ኢማን። ዝክሪ ንረቢ ስብሓነ ወተዓላ ተመክሮ ሪኦም፣ ربنا ما خلقت هذا باطلا سبحانك فقنا عذاب النار። እዚ ሲ ንጻውቲ ኢልካ ኣይኸለቕካዮን። ንኽንርኢ ጥራሕ ስቕ ኢልካ ሓንቲ ተመክሮ የብሉን ኣይኮነን። እንታይ ደኣ ንዓኻ ክንግዛእ ናብ ኢማን የብጽሓና ማለት እዩ። ሽዑ እንታይ ይብሉ? فقنا عذاب النار። فقنا عذاب النار። ካብ ሓዊ ጀሃነም ከልክለና፣ ካብ ሓዊ ጀሃነም ኣርሕቐና፣ ኣድሕነና። ድሕሪ ካብ ሓዊ ጀሃነም ኣርሒቕካ ናብ ምንታይ ትደሊ ኣለኻ? ናብ ጀና፣ ናብ ጀና እትወና ማለት እዩ። ስለዚ ናይ ማዕሪፈት ኣላህ ስብሓነ ወተዓላ እቲ ኣያት ናቱ ብዙሕ እዩ። ብዙሕ፣ ብዙሕ። ብውላድካ እንድሕር ርኢኻ ሕጂ ከመይ ጌርካ ትሻቐል፣ ከመይ ጌርካ ትሓዝን። እዚ ራሕማ ረቢ ስብሓነ ወተዓላ ኣብ ወላዲት ዝገበሮ፣ ድሕሪኡ ብወላዲ ዝገበሮ፣ እዚ ራሕማ እዚ ጁዙእ ካብቲ ናይ ራሕማ ናይ ረቢ ስብሓነ ወተዓላ። إن لله 100 رحمة ይብል ነቢ ስ ሰለም። ረቢ ሲ 100 ራሕማ ኣለዎ። ካብቲ 100 ሓንቲ ራሕማ ኣውሪዱ በዱንያ፣ በዚ ንሪኦ ደላ ራሕማ ናይ ወላዲት፣ ራሕማ ናይ ወላዲ፣ ሓታ እታ እንስሳ፣ እታ እንስሳ ዘይትርዳእ እንድሕር ቀሪብካያ ትበኣስ፣ ትናኸስ ተብል፣ ንውላዳ ከመይ ገይራ ትረሕሞ? እንዳነኸሳ፣ እንዳተጻወተ፣ ምስኣ እንዳበላ ትረሕመሉ። እዚ ካብቲ ራሕማ ናይ ረቢ ስብሓነ ወተዓላ ዝወረደ ማለት እዩ። ስለዚ እቲ ማዕሪፈት ኣላህ ስብሓነ ወተዓላ ወዓዘመተህ ወማዕሪፈት እዚ ናብ ምንታይ የብጽሓና? تعظيم القرآن، تعظيم السنة، وتعظيم نصوص الشريعة፣ ኩሉ ንረቢ እንድሕር ፈሊጥካ፣ እዚ ኩሉ ናቱ እዩ። እዚ ቁርኣን ናቱ እዩ፣ እቲ ሱና ናቱ እዩ። ስለምንታይ? ንዝልኡኽ ናቱ ዓለይሂ ሰላቱ ወሰላም ልኢኹ፣ እዚ ኩሉ ዘረባ ንኸምህረና ንኸዕልመና ንዲንና ስለ ዝኾነ፣ ፈላ ቡድ ኣብዚ ወርሒ እዚ ካብቲ ዝበለጸ ነገራት ንጥቀመሉ ብዚ ወርሒ እዚ፣ እሱ ድማኒ ዓዘመት ኣላህ ስብሓነ ወተዓላ ኣብ ልብና ክነሕድር። ኩሉ ሻዕ እንድሕር ዓዘማ ናይ ረቢ እንድሕር ሒዝና ተጓዒዝና፣ ካብቲ ሓራም ክንክልከል ኢና፣ ናብቲ ረቢ ዝፈትዎ ጥራሕ ኢና ክንውጃህ። نسأل الله سبحانه وتعالى أن يرزقنا تعظيمه وأن يصلح قلوبنا ويغفر ذنوبنا إنه ولي ذلك والقادر عليه. صلى الله على نبينا محمد وعلى آله وصحبه أجمعين. رمضان أقبلت منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان.